ዝበሃል ኣብ ገጽካ ዝረአ ዝነበረ ዘፍርሕ፣ እሞ ኸዓ ከምዚ ቀሊል ኣዘራርባ ከማን ኣይኮነን፣ ፈኸራ እዩ ኖ። ሕጂ እቲ ፈኸራ ኸዓ ፍርቂ ሓይሊ ኢና ንብሎ ንሕና። እስከ ግበረለይ፣ እስከ ኣርእየኒ ከምኡ ክሪኦ። ክንላመዶ ኻ ንሕና። ገነተይ ተረኽበት፣ እዚኣ መድሃኔ ኣለም ጸበል ተዘይሰቲኻ ኣየስዕረካን እዩ ትብለኒ። ኦ፣ ሕራይ ሕራይ ኢልካ ተሰቲ። ሕጂ ኣነ ኣይኮንኩን ዝነፋዕኹ ኤርትራዊ ተባእሳይ። ኣነ እዚኣ 100 ካብ 100 ዝኣምነላ እያ። እንተ ደኣ ናይ ብሓቂ ጽዒርናሉ፣ ኣነ 100 ካብ 100 ሹረ፣ ኣነ መበገሲ ጥራይ እምበረይ፣ ብድሕረይ መዓት ወርልድ ቻምፒዮናት ናይ ብሓቂ ክመፁ ከም ዝኾኖም 100 ካብ 100 ዘረጋግፀሉ ነገር እዩ። ኤርትራ ናይ ብሓቂ እታ ካብተን ሬር ዝኾነት፣ ክሳብ ሕጂ ዋላ ኣበይ ዓድኻ ክብሉኒ ከለዉ፣ ኤርትራ ተልዮም መብዛሕትኦም ሲ "Where is that?" ይብሉኒ። ሽዕኡ ብዛዕባ ካልቸርና ክነግሮም ከለኹ ወይ ብዛዕባ ከመይ ኣብ ማፕ ቤን ሎኬት ኮይና ናይ ኩሉ ክዕልሎም ከለኹ ናይ ብሓቂ እዮም ድምሰጡ፣ ናይ ብሓቂ ምሰጡ። ኣዋልድና ኩለን ጽቡቓት እየን። ናይ ብሓቂ ኣነ ሾው ኦፍ ክገብር ድደለ ሃገረይ ማለት እዩ። ካልቸርና፣ እቲ መግቢ ንበልዖ፣ እቲ ድረስ ንኽደኖ ጠቕላላ እዩ መሳጢ። ወዲ ትኹል እንድሕር እንዳተፃወተ ቅድሚ ባእሰይ እንድሕር ደሪፍለይሲ ክኣቱ ከለኹ እዚ ናይ ብሓቂ እየ ድህንጥዮ ማለት እዩ። ሕጂ እንታይ ክብል ደልየ፣ ናይ ብልቢ ንሕና ሾው ኦፍ ክንገብር ንኽእል ካልቸር፣ ናይ ብሓቂ ሪች ዝኾነ ስቶሪ፣ ሂስትሪ፣ ላንጉጅ፣ ካልቸር ብዙሕ ኣለና። ናይ ብሓቂ ዝኾነ ሃፍታም ዝኾነ ሃገር እዩ ዘለና። ካባኻ ምውላደይ የኹርዓኒ፣ የሐጉሰኒ። What a change in fortune, the whole wedding. ሰላም ዝኸበርኩም ተኸታተልቲ መደብና፣ መደብ ኤርትርያን ሜድያ ኔትወርክ። ብቐዳምነት ሰላምን ጥዕናን ንዓኹም ይኹን እናበልኩ፣ ንሎሚ ዘምጻእኩልኩም ዕዱም ጋሻና ማለት ተጻዋታይ ማርሻል ኣርት ስፖርተኛ ማለት እዩ፣ ክኢላ ወይ ከዓ ፕሮፌሽናል ናሆም ኣለም ወይ ከዓ ናሆም ወዲ ዝፍለጥ ኮይኑ፣ ንተኸታተልትና ኢንተርቪው ክገብር ካብ ዳብሊን ተጓዒዙ ናብዚ መጺና ኣሎ እሞ፣ ብሽም ተኸታተልቲ እናመስገንኩ፣ ክቡራት ተኸታተልቲ ምስኡ ዝነብረና ግዜ ብጽሞና ክትከታተሉ ብኽብሪ ይዕድመኩም። እምበኣርከስ ዝኸበርካ ናሆም፣ ንዕድሜና ኣኽቢርካ ካብ ኣየርላንድ ተጓዒዝካ ናብዚ ብምምጻእካ ብስም ተኸታተልቲ መደብና ብስመይን ከመስግነካ ፈቱ። ቀጺለ፣ ኣብቲ ትነጥፈሉ ዓውዲ ስፖርት ወይ ከዓ ኣብቲ ንስኻ ፕሮፌሽናል ኮይንካሉ ዘለኻ ስፖርት ማለት ማርሻል ኣርት ማለት፣ እስኪ ኣብርሃልና፣ እንታይ ማለት እዩ ማርሻል ኣርት? የቐንየለይ፣ ማራ እየ ደመስግን ኣኽቢርኩም ናብዚ ብምጽዋዕኩም። ኣነ ናይ ብሓቂ እየ ተሓቢነ ማለት እዩ። እቲ ኣነ ዝገብሮ ማርሻል ኣርትስ ይበሃል። ማርሻል ኣርትስ ከዓኒ ኩሉ ናይ ኢድ፣ ናይ እግሪ፣ ኣብ ኣውዲቕካ፣ ሓፍ ኣቢልካ፣ ኣብ ኩሉ፣ ብኩሉ ዓይነት ሲ ከም ዝሕልኮ ዓይነት ዝተሓወሶ ቦክሲን እንኮላይ ኩሉ ዘእንገደ ስፖርት እዩ ማለት እዩ። ሕጂ ንኩሎም ሰማዕትና ማለት እዩ፣ ዋ፣ እዚ ደኣ እንታይ ዓይነት ባእሲ እዩ፣ እንታይ እዩ ንኸይብሉ ማለት እዩ፣ ሰልፍ ዲፈንስ እዩ። ከምዚ it's a sport፣ ስፖርት ጥራይ ደይኮነ ከዓኒ ሰልፍ ዲፈንስ፣ ነብሰ ምክልኻል። ነብሰ ምክልኻል ማለት እዩ። ኣብ ዝኾነ ነገር ሲ፣ ዋላ ስኺ ካብ ብንእሽተይ ድዩ፣ ደቂ ተለውኺ ማለት እዩ፣ ናይ ግድን ነብሰ ምክልኻል ሲ ኣገዳሲ እዩ ማለት እዩ። ብዘይ ነብሰ ምክልኻል ወላ ሓንቲ ክትገብር ኣይትኽእልን ኢኻ። ሕጂ ናብቲ ስፖርተይ ክምለስ ማለት እዩ። ኩሉ ዘአንገደ ስፖርት እዩ። ናይ ብሓቂ እዩ ኤክሳይቲንግ። ካብ ሰብ፣ ኩሉ ሰብ ካብ ኩዕሶ ድርኢ፣ ዋ፣ ባእሲ ተሎ ባእሲ ክርኢ ድመርፅ ኣነ ዝመስለኒ። ንስኻ ኸ ብኸመይ ኣቲኻዮ? ኣነ ካብ ቀደመይ ውዑይ እየ ነይረ። ኣብ ስፖርት ማራ እየ ዝነጥፍ ነይረ። ንሃገረይ ከዓኒ ካብ ቀደመይ ማለት እዩ፣ ዋላ ኣብ ኩዕሶ እንዳረኣኹ ከለኹ ድዩ ገለ ንሃገረይ ንኸፀውዕ ብዝኾነ ይኹን ምኽንያት ስፖርት ይደሊ እየ ነይረ ብውሽጠይ ማለት እዩ። ናይ ብሓቂ እየ ደሊ። ሓንቲ መዓልታት ከመይ ኢለ ከም ዝኣተኽዋ ዓርከይ ኣብዚኣ ንዓ ፈትና ኢሉ ምስ ኣርኣየና ማለት እዩ። ናይ ብሓቂ ኣፍቂረዮ ማለት እዩ። ናይ ብሓቂ ኣፍቂረዮ ክብለካ ከለኹ ከዓኒ ካብ ማይንድ ናተይ ከውፃኒ ጀሚሩ፣ በቃ ነብሰይሲ ሞር ሉክ ኣፍተር ክገብር ጀሚረ፣ ክከናኸን ጀሚረ ማለት እዩ። ሕጂ ካብ ኣንዮ ዝጀመረ ፍቕሪ ክሳብ ሕጂ ኔለካ 10 ዓመት ፕሮፌሽናሊ ንክገብሮ ኣምሪሕኒ ማለት እዩ። ምክንኻን ነብሰይ ኢልካ እሞ፣ ክትከናኸን እንከለኻ ብኸመይ መንገዲ ማለት እዩ? ብስፖርት ድዩ? ኣመጋግባኻ ድዩ? ወይስ እንታይ ዓይነት ብዝሒ ቪድዮታት እናረኣኻ ድዩ ነብስኻ ተማዕብል ነርካ? እንታይ ትገብር ነርካ ማለት እዩ? ብኣመጋግባ ጥራይ ደይኮነሲ ዋላ ናይ ሜንታል ሄልት እንድሕር ክንዛረብ ኮይና ናይ ኩሉ ነገር፣ እዚ ስፖርት ሲ ድምህረካ ካብ ዲስፕሊን ጀሚርኪ፣ ክትበኣስ ጥራይ ደይኮነሲ ከመይ ጌርካ ስነ ስርዓት ከም ትገብር እዩ ድምህረካ። ስነ ኣእምራዊ ምቅርራባት ማለት እዩ። ስነ ኣእምራዊ። ድሓር ከዓ ንዝኾነ ነገር ፀገም ከጓንፈካ ዝኽእል ኣብ ሂወትካ ከመይ ጌርካ ትብድሆ፣ ቅድሚ ባእሲ ሲ ብሓንጎልካ ትዳለዎ እሱ እዩ ደበርትዓካ ኣነ ኢለ ይመስለኒ። ኣብ ክንደይ ውድድራት ተሳቲፍካ ኣለኻ ክሳብ ሕጂ ማለት እየ ካብ ትዝክሮ? ሕጂ ብሓንጎለይ ካብ ዝቆፅሮም 15 ዝኾኑ ውድድራት ኣትየ ኣለኹ። ሬፕሬዘንት ዝገበርኩሉ፣ ንወርቃዊ መዳልያ ዝተፃወትኩሉ፣ ንቤልት ዝተፃወትኩሉ ኩሉ ክቆፅር ተኮይና ማለት እዩ። ኣብ ዝተፈላለየ ዓውደ ስፖርታት ከዓኒ ኣብ ማርሻል ኣርትስ K1 ከዓኒ ሕልኮ ደይብሉ ማለት እዩ። ቦክሲንግ ንባዕሉ ኣብ ሚስፊትስ ንክሳተፍ ንኣንደርሰን ሲልቫ ኣብ ተዳልየ ነይረ ዝሓለፈ ኣዋርሓት። ሕጂ ብዙሕ እየ ውድድር ገይረ ማለት እዩ። ካብቲ ኩሉ ፍቕሪ ዝረኸብኩሉ ግን እቲ ናይ ብሓቂ ዝገብሮ ማርሻል ኣርትስ ማለት እዩ። እቲ ማርሻል ኣርትስ ከዓኒ ከም ዝበልኩኺ ማለት እዩ፣ እቲ ካብ ኩለን ኢንተርቴይን ዝገብረካ ስፖርታት እታ ዝበለፀት ድብላ ሕልኮ ዘለዎ፣ ባእሲ ዘለዎ ኣብ ኩሉ ትወስዶ፣ ኣብ ብኩሉ ምኽንያት ከዓኒ ከመይ ጌርካስ ጋፕ ረኺብካ ትስዕር ኢሉ ማራ ሓንጎልካ ደነቃቕሕ ስፖርት ክብሎ ክእል ኣነ። ብጣዕሚ ክትገልፆ ከለኻ ሲ ናይ ብሓቂ ኢንትረስቲንግ ዝኾነ ስፖርት ዓይነት እዩ። ግን ኣነ ኣብቲ ዝሓለፈ ቪድዮታትካ ክሪኦ ከለኹ ማርሻል ኣርት ግን ኣዝዩ ከቢድ፣ ብርቱዕ ቅልስ ዘድልዮ፣ ብርቱዕ ምድላዋት ዘድልዮ፣ ምትህርራም፣ ምቅላስ ከቢድ ነገር እዩ። ስለዚ ነዚ ዓይነት ስፖርት እዚ እንታይ ዓይነት ምቅርራባት ኢኻ ትገብረሉ? ኣእምራዊ ይኹን ኣካላዊ ብቕዓትካ ብኸመይ ኢኻ ትዳሎ? እንታይ ዓይነት ምድላዋት ትገብር? እወ፣ ከም ማንም ስፖርት ማለት እዩ፣ እንድሕር ፕሮፌሽናሊ ዝኾነ ዓይነት ስፖርት ክንጥምት ኮይና ናይ ግድን እዩ። ስቕ ኢልካ ኣይኮንካን ብሓንቲ መዓልቲ ወይ ብቁሩብ ዓመታት ኣይኮንካን ኣብቲ ዝበለፀ ደረጃ ክተብፅሖ ትኽእል እቲ ኩነታት ማለት እዩ። ዝኾነ ዓይነት ስፖርት ኣገባቡ ዝሓዘ ማለት እዩ፣ ናይ ብሓቂ ኢኻ ትደኽመሉን ትፅዕረሉን። የስ፣ 100 ካብ 100፣ ኦቨር 10 ዓመት ዳእክል ንግሆን ምሸትን ደኺመ ከይበልኩ ፅዒረሉ እየ። ዘፅዕር ስፖርት እዩ እውን። ብኸመይ ሓንቲ ኢንች ጌጋ ጥራይ ኢኻ ክትገብር ዘለካ ጠቕላላ ንክትሰዓር ማለት እዩ። ተሳዒርካ ከዓኒ ናይ ብሓቂ እቲ ጉድለታት ንክትሽፍን ከም ብሓድሽ ክትፅዕረሉ ትኽእል መገዲ ብኸመይ እሳቶም ስለ ዝፈልጡ እንድሕር ሓንሳብ ተሳዒርካ ሕጂ እታ ዊክነስ ናትካ ፈሊጦም ኣለዉ። ሕጂ ዝገደደ ኢኻ ክትፅዕር። ሕጂ እቲ ስፖርት ንምንታይ ድዕድመካ? ፕሮፌሽናል ወርልድ ቻምፒዮን ክትብል ተኾንካ ናይ ግድን ፃዕሪ ከድልዮ እዩ። ሕጂ ብዝመስለኒ ፃዕሪ ኣገዳሲት እያ ኣብዛ ስፖርት። ናይ ብሓቂ ንተኸታተልትና ወይ ነዚ መደብ እዚ ዝርእይዎ ተኸታተልቲ ኤርትራያን ሜድያ ኔትወርክ ሙሉእ ስእሊ ናትካ መታን ክህልዎም እስኪ ናሆም ኣለም ወይ ከዓ ናሆም ወዲ ብዝብል መጸውዒ ኢኻ ትፍለጥ። ናሆም መን እዩ? እስከ ድሕረ ባይትኡ እንታይ ይመስል? እስኪ ናሆም መን ምዃንካሲ ንገረና፣ ኣብርሃልና እስከ ድሕረ ባይታኻ። ኣብ ኤርትራ ኣብ ኣስመራ ተወሊደ። ወዲ 12 ዓመት እውን ናብ ኣየርላንድ ኣምሪሐ ማለት እዩ መጽየ። ኣብቲ እዋን እቲ ኣብዘን 12 ዓመታት ብዙሕ ባእሲ ኣይፈልጦን እየ ነይረ፣ ግን ካብ ብንእሽተይ ማለት እዩ ውዑይ እየ ነይረ። ገዛ ኣትየ ብሰላም ገዛ መጽየ ኣይፈልጥን እየ። ሕጂ እሱን ወዲ ከምዝን ተኣኻኺቡ ኣብ ስፖርት ከምርሕ ገይርኒ ማለት እዩ። ኣብ ኣየርላንድ መጀመርታ ምስ ኣተኹ ኣብ ዓውደ ስፖርት ቀዳመይቲ ዝኣተኹላ ኩዕሶ እያ ነይራ። ኩዕሶ ከዓኒ እንዳተፃወትኩ ከለኹ ብድሕረይ መፂኦም ሃርሙኒ። እዚኣ ብድሕረይ መፂኡ እንዳሃረመኒ እንደይሪኦ ወላ ሓንቲ ክገብር እንድሕር ደይክእል ኮይነሲ እሞ ብቅድሚት ዶ ደኣ፣ ቅድሚት ንቅድሚት ዘለዎ ዶ ደኣ ኢለ ካብ ቀደመይሲ ማራ እዩ ድስሕበኒ ነይሩ ናይ ባእሲ ነገር፣ ናይ ሕልኮ ነገር። ባእሲ ክብለኪ ከለኹ ግን ሕጂ ክልተ ሰባት ንኽበኣሱ ይኮንኩን ኣብ ሓንጎለይ ወይ እቲ ኣብ ሓንጎል ድመጽእ ሲ ክልተ ሰባት ንኽበኣሱ ደም ንኽዋጽኡ ኣይኮነን። ባእሲ ክትርኢ ከለኻ ፖዝል ዝዓይነት እዩ። ክትፈትሖ ደለካ፣ በዚ ተሒዝካሲ ከመይ ጌርካ ካብኡ ሪቫይቭ ወይ ሰርቫይቭ ጌርካሲ ንዕኡ ኸ ኣብ ዝኾነ ዓይነት ገደል ትእትዎ። ግን ሬፍ ኣሎ። ሬፍ ኣሎ ክብለካ ከሎ ከዓኒ እንተ ደኣ እሱ ተሃስዩ ኣሎ፣ ጠጠው ኣብላ ተኢሉ፣ ጠጠው ኢሉ ክልቴኻ ብሰላም ትኸይድ ማለት እዩ። ግን ኣብኡ ካብ ቀደመይሲ ማራ እየ ደተኩረሉ ነይረ። ከመይ ጌራ ወይ ከዓኒ WWE ሮ ከዓ ርኢ ነይረ። ትከታተል ተኾንኪ፣ I'm not sure። በዓል ጆን ሲና ገለ እዚ ፍሪስታይል ማለት እዩ። እወ። ከምኡ ከዓ ርኢ። እሱ ሕጂ ናይ ብሓሶት እዩ። እሶም ናይ ብሓሶት እዮም ዝገብሮ። ንሕና ናይ ብሓቂ ኢና ንገብሮ። ግን ይምስጠካ እቲ ሙቭመንት ማለት እዩ። ከመይ ገይረ ከም ዝኸውን ይኽእል ኢለ ናይ ብሓቂ ብሓንጎለይሲ ክኾኖ ዝደለኹ ምኽንያት ነይሩ ማለት እዩ። ኣብ 17 ዓመት ከዓኒ ናይ ብሓቂ ነቲ ብሓንጎለይ ዘሎ ንኽፍጽሞ ትሬኒን ጀሚረ ማለት እዩ። ትሬኒን ምስ ጀመርኩ ናይ ብሓቂ ኣብቲ መጀመርታ ቁሩብ ትሰዓር ኢኻ፣ የትስንበድ ኢኻ እውን። ደሓር ግን እንዳለመድካዮ ሲዝን እንዳኾንካ ትመጽእ ማለት እዩ። እወ፣ ኣነ ሕጂ ናይ ብሓቂ ዝገረመትኒ፣ ምኽንያቱ በዓል ኩዕሶ እግሪ፣ ቮሊቦል፣ ባስኬትቦል፣ ካልእ ዓይነት ስፖርት፣ ዋላ ባህላዊ ቅልሳት እውን ኣሎ ኣብ ኤርትራ ማለት እዩ። ከም ንፈልጦ ብዙሓት ሰባት ድማ በዚ ዓይነት ስፖርት እዚ ተጸልዮም ነዚ ስፖርት እዚ ከም ፕሮፌሽን ክሕዝዎ ክእሉ ወይ ከዓ ንቐጻሊ ህይወቶም ከም በዓል ሳይክል ኩሉ እዚታት ኣለና። ብጣዕሚ ፍሉጥ ዝኾነ ስፖርትታት ኣለና ኣብ ኤርትራ። እዚ ግን ቁሩብ ዋላ ኣብቲ ሕብረተሰብናስ ወጻኢ ዝኾነ እዩ። ግን ናብዚ ስፖርት እዚ ክትመጽእ ማለት ጽልዋ ዘሕደረልካ ወይ ከዓ እዚ ተጻዋታይ እዚ ንኣብነት ኣብ ህይወትካስ ቻለንጅ ዘለዎ ጸወታ እዩ። እዚ ተጻዋታይ እዚ በዚ ተጸሊኤ ኣትየ ትብሎ ካብዞም ፕሮፌሽናል ዝኾኑ ተጻወትቲ ኣለካ ዶ? እንተ ደኣ ኩሎም እቶም ተባእስቲ፣ እቶም ፕሮፌሽናላት ድበልክዮም ማለት እዩ፣ ኩሎም ተስተውዒልክሎም መብዛሕትኦም ኮመን ድገብሮም ነገር ወይ ሓደ ድገብሮም ነገርሲ እንታይ ኣሎ ክትብል ትኽእል ኢኻ። ኣዘራርብኦም ህድእ ድበለ፣ ኣመራርሓ ነብሶም፣ እቲ ፊዚክ ናቶም ኩሉሲ መሳጢ እዩ። ኣይመሳጥን ክትብሎ ኣይትኽእልን ኢኻ። ማራ እየ ድምስጠኒ ከምዚ ማለት እዩ። ንነብሱ ድኽእል ሰብ፣ ጥዕና ሙሉእ ብሙሉእ ዘለዎ እሞ ከዓ ስትሮንግ፣ ፊት፣ 100 ካብ 100 ሲ መሳጢ ድገበረና እዩ ማለት እዩ። ንስኻ ሕጂ ብተበግሶኻ ማለት ብድሌትካ ንያረድ ከተዘራርቦን ክትደልዮን ክኢልካ፣ ንዓዲ ክትከይድ እውን ፕላን ኣለካ ነዚ ስፖርት እዚ ከተተኣታቱ። ስለዚ እንታይ እዩ እቲ ናትካ ፕላን ሕጂ? ንኤርትራ ከይድካ እንታይ ክትገብር ኢኻ ድሌት ዘለካ ማለት እዩ? እቲ ፕላን ናተይ፣ ኣነ ናይ ብሓቂ እዚ በዚ ነገር እዚስ ምናዳ ኣፕሪል፣ ሜይ፣ ጁን፣ ጁላይ ዝመጽእ ዘሎ ቶርናመንት ኣለኒ ንኣፍሪቃ፣ ንኤርትራ ወኪለስ ኣብ ኣፍሪቃ ክሳትፋ ማለት እዩ። ብኣይ መገዲ ኣነ እኳ ቀዳማይ ክብል ኣይክእልን እየ፣ ግን ካብቶም ኣብ PFL ዘለዉ ፕሮፌሽናል ራንክ ዘለዉ ንመጀመርታ ግዜ ንኤርትራ ንኸእንግዳ ናብኡ ልዕሊ ዓቐን እየ እቲ ድምነዮ ነበርኩ ድህንጠዮ ማለት እዩ። ሕጂ ብመገዲ ኣቶ ያረድ ቁሩብ ሰብ ከማን ሕጂ ሼር ክብል ጀሚሩ፣ ኢንፍሉወንስ ክገብር ጀሚረ፣ ነቲ ሰብሲ ክርድኦ ጀሚሩ። ሕጂ ኣብዚ ስፖርት ዘለናዮ ከዓኒ ሓገዝ ናይ ሰብ ከድሊ እዩ። ክትምረፅ ከለኻ ንባዕልኻ ናብቲ ቅድሚ ምእታውካሲ ክንደይ ሳፖርተርስ ኣለዉኻ ኢልካ ክትሸይጥ ትኽእል ዶ ትኬት? እዚ ኩሉ እዩ እቲ መደብ መዲብካ ነዝስ ሽዑ እዮም ደእትዉኻ ንኸሳትፉኻ ከማን። ሕጂ ኣነ ናይ ብሓቂ ማለት እዩ፣ ኣቶ ያረድ ናይ ብሓቂ ካብ ፕሮሞት ካብ ዝገብረኒ ብዙሕ እንታይ ሽሙ ድምፂ ረኺበ ማለት እዩ። ብኡ ተቐፂልናዮ ከዓኒ ኣብ ዝበለፀ እዚ ዓመት እዚ ኣብ ኣፍሪቃ ናይ ኣፍሪቃ ካፕ ኤርትራ ከመይ ጌራ ክትሳተፍ ከም ትኽእል፣ ተሳቲፋ ጥራይ ደይኮና ከዓ ከም ትስዕር ከም ትኽእል ኣነ ኣብነት ክኸውን ደሊ። ናይ ብሓቂ ፅቡቕ። ግን ከዓኒ ኣብዚ ሕጂ ትገብሮ ዘለኻ ውድድራት ንመን ወኪልካ ኢኻ ትገብሮ ዘለኻ? ንኣየርላንድ እዩ ዝግበር ዘሎ? ንኤርትራ። ኦኬ፣ ንኤርትራ ኢኻ ጌርካ ትገብሮ ዘለኻ። ፕሮፌሽናል ዝኸዳ ኣለኹ ናብ ኤርትራ ሺፍት ካብ ኣይሪሽ ናብ ኤርትራ ትራንዚሽን ገይረ ንኤርትራ የሳትፍ ኣለኹ። እያ። ኣብ ገለ ገለ ኣጋጣሚ ኢንተርቪው ክትገብር ከለኻ ዝሰማዕክዎ ድማ ንመንእሰያት ከምኡ እውን ማእከላይ ዕድመ ዘለዎም ክሕግዝ ይፈቱ እየ ኢልካ። ምስዚ ዘለካ ናይ ስፖርት ምድላዋት ድዩ ንነብስኻ ሪካቨር ኣብ ክትገብረሉ ዘለኻ እዋን ተጥፍኦ ግዜ ሲ እኹል ግዜ ኸ ኣለካ ድዩ ነዚ ክትገብር? ብኸመይ ኢኻ ተማቃርሖ ግዜኻ ነዚ ክትገብር? ኣነ ከም ፕሮፌሽናል ተባእሳይ ማለት እዩ፣ ኣብ መዓልቲ ክልተ ሻዕ ትሬኒንግ ንገብር ማለት እዩ። ግን ኣብ መዓልቲ ክልተ ሻዕ ትሬኒንግ ክትገብር ከለኻ ብዙሕ ኣለዎ ኣብቲ ጋፕ ክትውጥኖ ትኽእል፣ ዝኾነ ነገር ከተተግብር ትኽእል ማለት እዩ። ኣነ ናይ ብሓቂ ከመሓላልፍ ድኽእል ኣነ ይኮንኩን ዝነፋዕኹ ኤርትራዊ ተባእሳይ። ኣነ እዚኣ 100 ካብ 100 ዝኣምነላ እያ። ናይ ብሓቂ ታለንት ደለዎ በዓል ቢንያም፣ በዓል ዳንኤል ተክለ ሃይማኖት ከማን ንባዕሉ፣ ኣሌክዛንደር ኣይዛክ ብዙሕ እዩ፣ ብዙሕ ታለንት እዩ ደሎ ኣብ ኤርትራ ማለት እዩ። እንተ ደኣ ናይ ብሓቂ ፅዒርናሉ ኣነ 100 ካብ 100 ሹረ ኣነ መበገሲ ጥራይ እምበረይ ብድሕረይ መዓት ወርልድ ቻምፒዮናት ናይ ብሓቂ ክመፁ ከም ዝኾኖም 100 ካብ 100 ዘረጋግፀሉ ነገር እዩ። ናይ ብሓቂ ፃዕሪ ከም ዘዕውት ኢኻ ትገልጽ ዘለኻ። ኩሎም እውን ኣብቲ መጀመርያ ክጅምሩ ከለዉ ካብቲ ዝተሓተ ናብቲ ዝለዓለ ቀስ ብቐስ እዮም በፂሖሞ። በቲ ናትካ ሓገዝ ድማ እወ ቀጻሊ ብዙሓት መንእሰያት ተጸልዮም ነዚ ስፖርት እዚ እውን ኣብ ዓድና ተኣታትዩ ብዙሕ ክንርኢ ናትካ ብቕዓትን ሓይልን ተመክሮን ስራሕን እንደገና ድማ ናትና ድጋፍ ከዓ ከድልየካ እዩ። ስለዚ ብጣዕሚ ጽቡቕ ኣተሓሳስባ። እምበኣረይ ናሆም፣ እታ ዝበለጸት ወይ ከዓ በዳሂት ጸወታ እትብላ ወይ ድማ ፍሉይ ዝኽርን ጦብላሕታን ተሕድረልካ ጸወታሲ እንታይ ኣበየነይቲ እያ ኢልካ ትዝክር ወይ ከዓ እስኪ ሙሉእ ስእሊ ሃበና፣ ሓንቲ ካብ ትዝክረን ሓያላት ግጥም ዘጋጠማኻ ማለት እዩ። ሓንቲ ዛንታ ክነግረካ ማለት እዩ። ኣብ ሓደ ራሻዊ በኣስ ነይረ። ሕጂ መብዛሕትኡ ግዜ ተስተውዒል ከሎም ራሻውያን ኣይሰዓሩን እዮም። ናይ ብሓቂ እዮም ክደሃሃሉ መዓት እዮም፣ ከፍርሁ መዓት እዮም፣ ጸልዮም ኣትዮም በቃ ንኩሉ ሰብ ወዲኦሞ ኣብዚ ቶርናመንት ማለት እዩ። ሕጂ ኩላህና እቲ ንሕና ንገብሮ ነበርና ቀይሕ ወይ ሰማያዊ ማልያ እዩ ማለት እዩ። እዚ ግን ራሻዊ ተባሂሉ እሞ ከዓ ላስት የር እሱ ስለ ዝሰዓራ ጎልደን እዩ ንበይኑ ቲሸርት ገይሩ ነይሩ ማለት እዩ። ሕጂ ኣነ ከዓኒ ንክበኣሶ ተቀራሪበ ማለት እዩ። ቁሩብ ኣብታ 10 20 ሰከንድ ክተርፈካ ከላ ቅድሚ ምባስ እታ ትፈርሃ ኣብዛ እዋን እያ እዚኣ ማለት እዩ። ሕጂ እንተረኣኽዎ እዚ ወዲ ነዊሕ እዩ፣ ተሪር እዩ ዝመስል። ሕጂ ኣሰልጣኒኡ ከዓኒ ዕልሞ ነይሩ። ሕጂ ኣብ ኣሰልጣኒኡ ክሕዘልካ ከሎ ሓደ ክልተ ብለካ ትሃርም ማለት እዩ። እዚ ግን ኣብ ክንዲ ድሃርም ንዕኡሲ ይሃርሞ። ኣሰልጣኒኡሲ ነቲ ኣነ ድባእሶ ዘለኹ ዝሃርሞ። ጎው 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 ኣብሎ። ወዲ ከዓ ምንቕ ደ ይብል። ርእዮ ሕጂ ብሓንሳብ ኢና ከዓ ትሬን ንገብር ኣለና። እዚ ደኣ ኣሰልጣኒኡ እኳ ደሪዑ ደይተረድኦ ደኣ ኣነ ከመይ ገይረ። ሕጂ ናይ ብሓቂ ካብተን ደስሕቓ ደጋጠመኒ እዚኣ ማለት እዩ። ደስሕቕ ጥራይ እውን ዘይኮነት የተፍርሕ እያ እዛ ጉዳይ ማለት እዩ። ግን እቲ ወዲ ኣብ መወዳእትኡ ስዒርኒ እዩ ከም ምስዓር። ግን ኣነ ብዝመስለኒ ካብ መጀመርታ ተዳሂላ ኣትየ። እቲ ኩሉ ሰብ እቲ ማዕከናት ናብኡ እየን ከይደን፣ እሱ እዩ ስዒሩ ኣጥባቅ ኣጥባካ። ሕጂ እውን ኣገይን ናብ ፋይናል በፅሕ ኣሎ። ሕጂ ኣብ ቅድመይ ክፅፋዕ ምስ ረኣኹ ኣነ እሰይ ስዒራተን ድብል እምበር ክስዕረኒ ኣይትግባእን እያ ነይራ። ናይ ብሓቂ። ሕጂ ግን እንታይ የርእየኪ እዚ ሓንጎል ሜንታል ፎርቲቹድ ዝበሃል ነገር ኣሎ። ባእሲ ከዓኒ እሱ እዩ ድምህረካ። ሜንታል ናይ ብሓቂ ትተርር ኢኻ። ኣብዚ ካብዚ መጀመርታ ክጅምር ከለኹ ንሕጅን በቃ ሞር ሬዚልየንት ትኸውን፣ ሓንጎልካ ሞር ተቐባልነት ይህልወካ ማለት እዩ። ኣነሲ ይሪኦ ነይረ እቲ ዝገበርካዮ ግጥማት እንዳረኣኽዎስ፣ ኣብ መጀመርያ ግን ዋላ ከምዚ ፊዚካሊ ክርእየካ ከለኹስ እንታይ ደድልዮ ኮይኑ እዩ ዝስማዓኒ ነይሩ እቲ ፀወታ፣ ግዝፍን ሙሉእ ጥንካረ ናይ ሰውነትን ደሎ ሰብ ገለ ከምኡ ኮይኑ እዩ ዝስማዓኒ ነይሩ። እሞ ኣብቲ ክትፈኻኸሩ ከለኹም እውን ብጣዕሚ እዩ ደስጋኣካ። ምክንያቱስ ኣዝዩ መጀመርያ ኢኻ ሓንጎልካስ ብኡ ኢኻ ትኸይድ እቲ ምፍኽኻርኩም ክትሰምዖ ከለኻ። ሕጂ ናይ ምድሃል ወይ ከዓ እቲ ኣዘራርባስ ንባዕሉ ሲ ዋላ እቲ ኣቃውማኹም ንባዕሉ የሰንብደካ እዩ። እቲ ተርእይዎ ናይ ገጽ ኤክስፕረሽን ደሎ ገለ ሲ ብጣዕሚ እዩ ክስታይ ድገብረካ። ሕጂ ንሱ ኸ ማዕረ ክንደይ ሓይሊ ኣለዎ? እቲ ኣብ ከምኡ ኮይንኩም ክትፈኻኸሩ ከለኹም ነንሕድሕድኩም ሲ እንታይ እዩ፣ ስለምንታይ እዩ ኹም ከምኡ ትገብሩ? ናይቲ ፀወታ ዲስፕሊን ደፍርስ ደሎ ኮይኑ ዶ ስማዓካ ወይስ ሓይልን ብርታዐን እዩ ዝህበካ? እንታይ እዩ ጥቕሙ ንሱ? ጽብቕቲ ሕቶ እያ እዚኣ። ክምለሰክ እየ ናብታ ደፍርስ ኮይኑ ድዩ እስማዓካ ትብል ጽብቕቲ ሕቶ እያ። ግን እቲ ኔቸር ናይቲ ፀወታ ማለት እዩ ባእሲ እዩ። ባእሲ ከዓኒ እዚ ከም ሓቂ እሞ ንሕሰቦ፣ ድሕር ኣነ ድሕር ምስ ናተይ ኦፖነንት ድሕር ክበኣሶ ኮይነ ብዝኾነ ይኹን መገዲ ጠቕላላ ክሰዓር ከም ዘለዎ ጥራይ ክገብር ብዝኾነ ተኽእሎ ደለኒ ማለት እዩ። ገነተይ ተረኽበት እዚኣ መድሃኒ ኣለም ጸበል ተዘይሰቲኻ ኣየስዕራካን እዩ ትብለኒ። ኦ፣ ሓራይ ሓራይ ኢልካ ተሰቲ። ሕጂ ኤቭሪ ሊትል ኣድቫንቴጅ ንክትስዕር ድሌት ስለ ዘሎ ናይ ግድን ኢኻ ትስዕረሉ። ክድቅሱ ከለዉ ንግሆ እንድሕር ኣብ ሆቴል ኣለኻ፣ ኣነ ንዓርከይ ይነግሮ፣ ኳሕኳሕ ሙሉእ ለይቲ ትብል ቅድሚ ንጽባሒቱ መባእሱ ታሽሙ። ሽዑ ብዓጊጉ መጸካ ንክበኣስ ማለት እዩ። ሕጂ ኣሃ፣ ነቲ መጋጥምትኻ ከምኡ ትገብሮ? ነቲ መጋጥምትኻ ትኩሕኩሖ ጥራይ ሙሉእ ለይቲ ክድቅስ ክብል። ሕጂ ድቃስ ከይወሰዶ እንድሕርታ ለይቲ ሓሊፋ ሲ ጽባሕ ደኺሙ ኢኻ ክትረኽቦ። ሕጂ ብዙሕ ታክቲክ እዩ ደሎ ንክበኣሲ ክብለክ ደልየ። ቅድሚ እቲ ባእሲ፣ ባእሲ ፋይናል እዩ። ኣብቲ መወዳእታ ትኣትዎ እዩ። ቅድሚኡ ግን ትጸራረፍ ዲኻ፣ ገለ ብለካ ድዩ፣ ኣዴኻ ከምዚ እያ ብለካ። እንድሕር ሓሪቕካ፣ እንድሕር ክትቀልዕ ወይ ክትቀትል ጥራይ ደሊኻ፣ እታ ምኽንያት እቲኣ እውን ከተስዕረካ ትኽእል እያ። ግን እዚ ምፍኽኻር እዚስ ኣዝዩ ፈታኒ እዩ ኖ። ሕጂ ከምዚ ኢሉ እናጸረፈካ ወይ ከዓ ብትፈትዎ ነገር ክመጻካ ከሎስ እንታይ ስምዒት ይፈጥረልካ? ከም ኣብ ባእሲ እዚ ኣብ ሓንጎልካ ክትእትዎ የብልካን። እንድሕር ክትእትዎ ከም ዋላ ፐርሰናል ክትወስዶ የብልካን ማለት እዩ። እንዳኣተኻ ከለኻ ወረገ ማይ ደፍኡልካ። እንተ ደኣ ጸሊም ኮንካ ምናዳ ከም ጸሊም ተባእሳይ ኣብ ዓዲ ጻዕዳ እንድሕር ኣለኻ ኣብ ዲስኣድቫንቴጅ ኢኻ ዘለኻ ኩሉ ግዜ። እስኻሲ ኣብ ናይ ኤነሚ ቴሪቶሪ ኢኻ ዘለኻ ኩሉ ክትበኣሶ። ዋላ ኣብ ዳብሊን መጽየ በኣስ ዋላ ይሃሉ ምስ ሓደ ዳብሊነር ኮነር መካርቲ ዝበሃል እንድሕር በኣስ ኣለኹ ሲ ጠቕላላ ኣብ ኤነሚ ቴሪቶሪ ኢኻ ዘለኻ። ሬፍ ኣይክሕግዘካን እዩ። እቶም ጃጅስ ድሪኡ ደለዉ ኣይክሕግዙኻን እዮም። ዋላ ስዒርካ ከለኻ ተሳዒርካ ደሓን ኔክስት ታይም ይብሉኻ ማለት እዩ። ሕጂ ኩሉ ግዜ ኣብ ሓንጎልካ ኣብቲ ናትካ ፕላን ደሎ ፎከስ ክትከውን ድሕግዝ ጌም ስለ ዝኾነ ከተነፀር ኣለካ ኣብኡ ማለት እዩ። እምበኣርከስ ናሆም፣ ብዛዕባ ማርሻል ኣርት ካብ ኣልዓልና፣ ንተኸታተልትና መታን ሰፊሕ ስእሊ ክህልዎምሲ እስከ ኣጸቢቕካ ኣብርሃያን ግለጻን። ክልተ ሰባት ኣለዉ፣ ሬፍ ኣብ መንጎኦም፣ ብድላይካ ተባእስ፣ ፍረ ነብስኻ ምህራም የብሉን። ዓይኒ ምውፃእ እውን ከተውፅእ ኣይትኽእልን ኢኻ፣ ምንካስ እውን የብሉን። ብጀካ ዘን ሰለስተ እታ ፕለይ ጎ ሄድ ክትገብር ትኽእል እያ። ክሳብ ሓደ ድወድቕ፣ ተወዲቕካ እንድሕር ወዲኤ ኢልካ ፈጊድካ ብኢድካ ታፕ ትገብር፣ ከምዚ ጌርካ ትትንክፎ ማለት እዩ። እቲ ሬፍ ክሪኦ እዩ፣ ጠጠው ከብላ እታ ፀወታ ማለት እዩ። ወይ ከዓኒ ኣብ ብቕላዕ ድዩ ብማህረምቲ ድዩ እንድሕር ወዲቕካ ከዓኒ እቲ ሬፍ ሓንቲ ቻንስ ክበካ እዩ። ወይ ክትንቀሳቐስ ኣለካ፣ ከተርእዮ ኣለካ ትበኣስ ከም ዘለኻ። እንተ ደኣ ዲፈንስለስ ኮንካ ወዲቕካ ግን ሽዑ ንሽዑ መፅዩ እቲ ሬፍ ጠጠው ኣብላ ማለት እዩ። እዚ እዩ እቲ ማርሻል ኣርትስ ዝበሃል። ብሕልኮ ምስ ኣውደቕካዮ ሲ ክሳዱ ቀርቂርካዮ ዶ ሪኤካ ነይረ ኣብ ሓደ? ኣብኣ ደሓን እየ፣ ሓያል እየ። ድሓር ከዓ ነዊሕ ፍሬም ስለ ዘለኒ ቀጢን ኢልካ ተመን ኣይትርገፅ ድዩ? ሕጂ ተሒዞም ድሕር ምናዳ ኣብ ክሳድ ተሒዝካ ማለት እዩ። እቲ ጥዑይ ጌርካ እንድሕር ረኺብካ you have 3 seconds። ኣብ 3 seconds እቲ ሰብ ክድቅስ ይኽእል እዩ። ሕጂ እንታይ እዩ? That's why ሬፍ ኣሎ። እንድሕር ዲፈንስለስ ርኢካ ጠጠው ኣብላ ማለት እዩ። እስኪ ኣነ ምስ ረኣኹኻ ናይ ብሓቂ ሰንቢደ። ብመጀመርያ ግን ኣብቲ እቲ ምፍኽኻር እዩ ብብዝሒ ዝደሃለኒ፣ ማለት ዘሰንበደኒ ማለት እዩ። ካብቶም መጋጥምትኻስ እቶም ይሕይሉኒ እዮም ኢልካ ኣብ ሓንጎሎም ተምፅኦም ዓበይቲ ተጋጠምቲ ምናልባት ክህልዉ ኮኑ፣ ገለ ኣስማቶም ክትጠቅስ ትኽእል? እወ፣ እቶም ሰለስተ ዝሰዓሩኒ ማለት እዩ። ሰለስተ ኣነ 11፣ 12 ግዜ ስዒረ፣ ሰለስተ ግዜ ከዓ ተሳዒረ ኣለኹ ማለት እዩ ክሳብ ሕጂ። እቶም ሰለስተ ዝሰዓሩኒ ሓደ ድበልኩ እዚ ራሻዊ ማለት እዩ። እሱ እቲ ዝበርትዐ እሱ እዩ ነይሩ። ዴሚን ምከና፣ ኖ፣ ዴሚን ምከና፣ ግሌን መክቬይ ከዓ ዝበሃል ነይሩ ካብ ኖርደርን ኣይርላንድ። እሱ ከዓ ስዒርኒ ብቲ መጀመርታ ድፈሎም ኩሉ ማለት እዩ። ሳልሰይቲ ኣብ ሮሜንያ ተባእስኳ ናይ ፋይናል ማለት እዩ። ከኣሳ ብሓደ ፖላንዳዊ ተሳዒረ፣ ግን ሬፍ ሓጊዞሞ ክብል ይኽእል እየ ኣብኣ ማለት እዩ። ሕጂ ሙሉ ብሙሉ ዝሰዓረኒ ራሻዊ እዩ። እዚ ራሻ ጠቕላላ ክሳብ ሕጂ እዩ ሰንቢድኒ ዘሎ። ኣነ እኳ ትደሃል ኮይንካ እውን ኣይትስምዓንን ኢኻ። ምኽንያቱ ክሪኤካ ከለኹን ፊዚካሊ ኣብዚ መፂኻ ክሪኤካ ከለኹን ናይ ሰማይን ምድርን ፍልልይ እዩ ዘለዎ። ግን እቲ ማህረምቲ ወይ ከዓ ከምዚ ኮይነ ትብሎ፣ ንኣብነት ሕጂ ናይ እዝንኻ ዝኸበደት እያ ነይራ ትመስል ደላ መስለኒ። ኮሊፍላወር ኢርስ፣ ያ። እወ፣ ኩሉ ሰብ ይኹን ትኸብድ እያ ትመስል መስለኒ። እዚ እኮ ካብ ፍሕፍሕ እዩ ዝመፅእ። ን10 ዓመት ትሬኒንግ ድሕር ጌርካ፣ ሕጂ እቲ እዝንኻ እንታይ ይኸውን? ረቂቕ ስለ ዝኾነ ካርቲሌጅ እዩ፣ ቦን ኣይኮነን። ሕጂ ስለ ስቕ ኢሉ ድፍሕፋሕ ተባእሳይ ዝኾነ ንክትፈልጦ ተኾንካ በዚ እዝኒ ኢኻ ትርኢ። 100 ካብ 100 ይኮነን ድነግረካ፣ ገሊኦም ኣለዉ ደይብሎም። ግን መብዛሕትኦም ተባእስቲ ኣብ እዝኖም ሕብጥ ዝበለ ማለት እዩ። ሕጂ ኮሊፍላወር ይበሃል ማለት እዩ። መብዛሕትኦም ተባእስቲ ኣለዋ። ኣየሕምምኒ ግን ብዙሕ። እቲ ደሕምም ብርክኻ እታ ሽሙ ማህሰይቲ ከጋጥመካ ክእል። ብርኪ ኣነ ብዝመስለኒ እታ ዝኸፍአት ብርኪ ወይ ከዓ ክሳድ እንድሕር ማህሰይቲ ክሳብ ሕጂ ዘጋጠመካ ከሎ ዶ ድኸበደ ትብሎ ንስኻ? ድኸበደ ክሳብ ሕጂ ተመስገን ኣምላኽ ኣየጋጠመንን ኣሎ። ካብ ሓደ ሓደ ግዜ ኣብዚ ስክራች ወይ ደም ኣፍንጫኻ መብዛሕትኡ ደሓን እዩ። እወ፣ ኣብዛ ገጽካ ክሪኤካ ከለኹ እኳ ዋላ ሓንቲ ከማን ፍሕንጫር ትበሃል ዋላ ንእሽተይ ነገር ከማን ምልክት የብልካን እሞ፣ ኣድቨርታይዝ ትገብርለይ ኣለኺ። እወ፣ ናይ ብሓቂ ከምዚ ኩሉ ግዜ ንዖም ኣሸኒፍካ ትወፅእ ወይ ከዓ ከምኡ ኮይንካ ኢኻ ትስምዓኒ ደለኻ እምበረይ፣ ዋላ ሓንቲ ኣነ መሲ ምልክት፣ ብፍላይ እዛ ናይ እዝንኻ ንእሽተይ ተደይ ኮይና፣ ካልእ ዋላ ሓንቲ የለን እየ ድብል። ኣብ ብዙሕ ኣጋጣሚታት ቃለ መሕተት ክትገብር ከለኻ ብዛዕባ ኤርትራን ባህላን ከተላሊ ኢኻ ትደሊ። ስለዚ ንስኻ ድማ ኣብ ኣይርላንድ ስለ ትቕመጥ፣ እዚ ብኸመይ ከተግብሮ ትኽእል? ብኸመይ ከ ይመጻልካ ነዚ ክትገብር ክትክእል ማለት እየ? ኤርትራ ናይ ብሓቂ እታ ካብተን ሬር ድኾነት ብዙሕ ማለትሲ፣ ክሳብ ሕጂ ዋላ ኣበይ ዓድኻ ክብሉኒ ከለዉ ኤርትራ ተልዮም መብዛሕትኦም ሲ "Where is that?" ይብሉኒ። ሽዑ ብዛዕባ ካልቸርና ክነግሮም ከለኹ ወይ ብዛዕባ ከመይ ኣብ ማፕ ቤን ሎኬት ኮይና ናይ ኩሉ ክዕልሎም ከለኹ ናይ ብሓቂ እዮም ድምሰጡ፣ ናይ ብሓቂ ምሰጡ። ኣዋልድና ኩለን ጽቡቓት እየን። ናይ ብሓቂ ኣነ ሾው ኦፍ ክገብር ድደለ ሃገረይ ማለት እዩ። ካልቸርና፣ እቲ መግቢ ንበልዖ፣ እቲ ድረስ ንኽደኖ ጠቕላላ እዩ መሳጢ። ወዲ ትኹል እንድሕር እንዳተፃወተ ቅድሚ ባእሰይ እንድሕር ደሪፍለይሲ ክኣቱ ከለኹ እዚ ናይ ብሓቂ እየ ድህንጥዮ ማለት እዩ። ሕጂ እንታይ ክብል ደልየ፣ ናይ ብልቢ ንሕና ሾው ኦፍ ክንገብር ንኽእል ካልቸር፣ ናይ ብሓቂ ሪች ዝኾነ ስቶሪ፣ ሂስትሪ፣ ላንጉጅ፣ ካልቸር ብዙሕ ኣለና። ብዙሕ ነገር ካብ ቋንቋ ተሪፍካ ካብ ሃይማኖትና ናይ ብሓቂ እዩ ሰሓቢ። ብዙሕ ከዓኒ ኦዲየንስ ግራቪቴት ክገብረልና ንኽእል፣ ናባና ከምፃልና ንኽእል፣ ካልኦት ሰባት ክህንጥየልና ንኽእል ናይ ብሓቂ ዝኾነ ሃፍታም ዝኾነ ሃገር እዩ ዘለና። ናይ ብሓቂ፣ ኤርትራ ካብቲ ትፍለጠሉ ስፖርትታት ማለት ብዙሕ እንድዩ። ሕጂ ድማ ብወገንካ በዚ ናይ ማርሻል ኣርት ጌርካ ከተላልያ ምዃንካ ንኤርትራ ከዓ ሙሉእ ተስፋ እዩ ደለኒ። እንደገና ከዓ በዚ ዝሃብካኒ መብርሂ ከዓ እቲ ባህልና ይኹን ኣነባብራና ኣመጋግባና ኩሉ ከተፋልጦ፣ እሱ ድማ ንዕኡ ክትገብር ድማ ናይ ብሓቂ ትምኒተይ እዩ። ምኽንያቱ ብዘይ ሃገር ክብረት የለን ኢና ንበል። ነዛ ሃገር እዚኣ ድማ ብዝከኣሎ መጠን እቲ መንእሰይ ካብ መጀመርያ ክሳብ ኣብዚ ሕጂ ዘሎ እዋን ከም ሃገርካ ኮይንና ንሃገርና ከነፍልጥ ብዙሕ ጻዕርታት እዩ ዝካየድ ዘሎ እሞ ኣነ ድማ ነዚ ናይ ብሓቂ ዓወት እየ ዝምነየልካ። ነዚ ከዓ ክትገብሮ ኢኻ ድማ ከምቶም ካልኦት ዝገብርዎ ዘለዉ ንስኻ እውን ክትገብር ምዃንካ ሙሉእ ተስፋ ኣለኒ። እስከ ሕጂ ሓንቲ ነገር ክብለካ እየ። ምኽንያቱ ናሆም ክርእየካ ከለኹ ሕጂ ብፍጹም እቲ ዝነበረ ናትካ ኤክስፕሬሽን እንድዒ ኣነ ናይ ብሓቂ እየ ድገርመኒ ደሎ። እስካ ሕጂ ካባኻ ድዩ ድወፅእ ነይሩ ዋላ ኣይኮነን እንድዒ ይግረም እየ። ሕጂ ከተርእየኒ ኢኻ ሓንቲ ማለት እዩ ካብተን ምስ መጋጥምትኻ ትገብረን። ምኽንያቱ መንደቕ ኳሕኲሕካ ተተስእ፣ ገለ ከምሳት ዓይነት ምፅራፍ ዘለዎ ክስታይ ካብ ኮነ ንዓኻ ፊዚካሊ ክርእየካ ከለኹ ዋላ እቲ ነብስኻ እውን ንኸምኡ ዓይነት ቅልስ ክስታይ ድኾነ ኣይመስልን እሞ፣ ሕጂ ግን ነዚ ንኻልኦት እውን ኣብነት ክትከውን ከነተስእ ካልኦት መንእሰያት ክስዕብዎ ስለ ንደሊ እዚ ስፖርት እዚ እስከ ካብቲ ትገብሮ ዝነበርካ ናይ ምፍኽኻር፣ እንታይ እዩ ዝበሃል፣ ኣብ ገጽካ ዝረአ ዝነበረ ዘፍርሕ እሞ ኸዓ ከምዚ ቀሊል ኣዘራርባ ከማን ኣይኮነን፣ ፈኸራ እዩ ኖ። ሕጂ እቲ ፈኸራ ኸዓ ፍርቂ ሓይሊ ኢና ንብሎ ንሕና። እስከ ግበረለይ፣ እስከ ኣርእየኒ ከምኡ ክሪኦ። ከመይ ኢና ክንላመዶ ኻ ንሕና። እስኪ እንታይ እዩ ድብለካ እቲ መጋጥምትኻ ንቕድም? ንሱ ኸዓ ንዓኻ ዝጸርፈካ ምሽ? መብዛሕትኡ ግዜ ከምዚ ናብ ሳይድ ክትከውን ኣለካ ኩሉ ግዜ። ኣነ እታ ሓንቲ ቴክኒክ ክብላ ድኽእል ማለት እዩ። ኩሉ ግዜ ናብ ሳይድ ኢኻ ትኸውን። ብኸመይ ተፋኻኺርካ ኢኻ ትመጽእ ዘለኻ። ንኽትሸይጥ ከዓ ኩሉ ግዜ ትዛረብ ኢኻ። እሱ ገለ ኢሉ ጸርፈካ፣ እስኻ ገለ ኢልካ ትጸርፎ። ሰሓቕ ከተቋርጽ ኣለካ ሽዑ ንሽዑ ማለት እዩ። ሕጂ ከምዚ ዝስሕቆ ዘለኹ ኣይምሰሓቅኮን ማለት እዩ። ሓደ ካብኡ ናብ ሳይድ ክትቀውም ኣለካ። ሃንደበት ከየጥቅዓካ ማለት እዩ። ክደፍኣካ ክእል፣ ክሃርመካ ክእል፣ ክስንድወልካ ክእል፣ ንኸርኢ ድዩ ዋላ ሓሪቑ ድዩ? ሕጂ ብዙሕ እዩ ደሎ እቲ ታሽሙ። እዎ እሞ ሕጂ ንዓይ ከም ሓንቲ መጋጥምትኻ ወይ ከዓ ሓንቲ ጸላኢትካ ኣነ ክደሃል እንድሕር ደኣ ኮይነሲ፣ ሕጂ በቲ ትመልክዎ ቋንቋ ጌርኩም ኢኹም ነንሕድሕድኩም ክስታይ ትኾኑ። ሕጂ እስከ እቲ ብዓይነይ ጀሚረ ኣለኹ። ኦኬ። ኣነ ኸ ክጥምጠካ ድዩ ደለኒ? እስከ ኣነ ክኽእላ። ደሓን ኢኺ፣ ቆሊሕ ግን ኣይትበሊ። ኦኬ። ሕጂ ቀጽሎ፣ ናብቲ ዘረባ እቶ። ዘረባ እሞ ኸዓ ክንበኣስ ኢና። ጠፊእኺ ኢኺ። ኦኬ፣ በል ድላይካ በል፣ ሕራይ ደሓን። ናይ ብሓቂ ማለት ኣይትኽእል። ኖ፣ ብኸምዚ እኮ ይጅመር። ኖርማል እኮ ኢኻ ትዛረብ። ኦኬ፣ ከም ዳልካ ኢኻ ትኣቱ። እወ፣ እንዳሓረቐ ሓደ ሰብ መጽእ ማለት እዩ። ግን መብዛሕትኡ ግዜ ንካሜራ እዩ። ገሊኡ ናይ ብሓቂ ድሓርቁ ኣለዉ። ኣነ ግን ናይ ብሓቂ ሓሪቐ ኣይፈልጥን እየ። ኩሉ እታ ኣክት ከምጽኣ ስለ ዘለኒ፣ ክሸይጥ ስለ ዘለኒ፣ ሜይንሊ ማለት እዩ። ስፖርት እዩ ዝንዓይ፣ ዋላ ሓንቲ ኢሞሽናል ባእሲ ኣይኮነን። ኣየሕመካን እዩ እቲ ጸርፊ? ንኣብነት ቀደምሲ መርዓት ኣብ ካልእ ዓዲ ክትኣቱ ከላ ዝዳሎ ጸርፊ ናይ ጓይላ ኣሎ ኣብ ዓድና ኖ። ሕጂ እታ መርዓት ናይ ብሓቂ እያ ትበኪ እንድሕር ደኣ ጸርፊ መጺኡ ማለት እዩ። ሕጂ ንዓኻ ኸ ብዝትንክፈካ መገዲ፣ ምክንያቱስ ወላዲኻ ከምዚ ኮይኑ ወይ ከምዚ ኣታ ከምዚ ገለ ኢሉ እወ፣ ክጸርፈካ እታ ከሎስ ናይ ወላዲ ጉዳይ ቁሩብ እታ ክስታይ ይመጸካ ዶ? እወ፣ ዓንተ ወይ ጅምር ኣቢልካያ ነርካ እሞ። እታ ዝበርትዐት እያ። ብወለድኻ ድዩ ብፋሚሊኻ ክመጸካ ከሎ ኣነ እንታይ ክትገብር፣ ገሊኦም ሲ ዋላ ናይ ብሓቂ ሓንቲ ደይበልካዮም ከምኡ ክብሉኻ ከለዉ ሲ እንታይ እዩ ደሕርቐካ ደሎ? ንካሜራ ንክትሸይጥ ኢልካስ ካልእ ኸለይ ትብል። ደሓር ከኣኒ ባህሊ ኣለና ንሕና ማለት ሲ ምስ ጸዓዱ ካልቸሮም ዝኾነ ዓይነት ክትብል ከለኻስ ኣየሕፍረካን እዩ። ኣየሕፍረካን ጥራይ ደይኮነ ከኣ ኣብቲ ናይ ባእሲ ሙድ ጥራይ ደይኮንካስ ዋላ ኣብቲ ዲፍረንት ካልቸር ኢኻ ዘለኻ ማለት እዩ። ባህሊ ናይ ዓድና ተመጺኻ ግን ኣነ ሕጂ ምዕባይ ሓወይ ወይ ስድራይ ገጾም ቅሊሕ ኢላ ከማን ክሪኦም ኣይክእልን እየ ማለት እዩ። ሕጂ ቁሩብ እቲ ናይ ይትንክፈካ እዩ፣ እቲ ናይ ካልቸርና እውን ናይ ከምኡ ሰብ ናይ ንሕናሲ ኣገባብ ደለና፣ ክፉእ ኣይነውፅና ብኣፍና፣ ዋላ ከተምፅኦ ደሊኻ ከማን ኣይመፀልካን እዩ። እሱ እዩ በቃ ኣነ ክብሎ ድኽእል። ኣብቲ ናይ ጸዓዱ ካልቸር ኮንካ ግን ዋላ እቲ ከም ቃል ከማን ከም ቃል ከቢድ ኣይኮነን። እቲ ቃል ደውፅኦ ብእንግሊሽን ብትግርኛን ጠቕላላ ንንበይኑ እዩ ኮይኑ ዝስምዓኒ። ኤኒወይ። ናይ ብሓቂ እቲ ኣተዓባብያ ኤርትራዊ ባህሊ ሕብረተሰብ ካብ ገዛኻ ጀሚሩ ክሳብቲ ጎረባብትኻ ሕብረተሰብካ ብምሉእ ሃገር እንተወሲድናዮ ብኤርትራዊ ዲሲፕሊን ተሃኒጽና ዝዓበና ስለ ዝኾንና እሱ ኣለካ። እንደገና ከዓ ምስቲ ዝወሰድካዮ ትምህርቲ ተመክሮ ናይ 10 ዓመት ትብሎ ዘለኻ፣ ንሱ ኩሉ ተሓዋዊሱ ናሆም ብዲሲፕሊን ተሃንጸ ናይ ማርሻል ኣርት ስፖርተኛ ወይ ከዓ ፕሮፌሽናል ክትከውን ኣብቂዕካ ኣሎ። ስለዚ ናይ ብሓቂ እቲ ኤርትራዊ ባህሊ ሲ ምሳኻስ ይቕጽል እዩ ደሎ። ዋላ ከማን ንሳቶም ምሂሮምኒ ኣሰልጢኖምኒ ተበልካስ፣ እዚ ከዓ ካብ ገዛኻ እውን ሒዝካዮ ዝመጻኻ ባህሊ ስለ ዝኾነ ናይ ብሓቂ ጽቡቕ እዩ። እቲ ባህልኻ ዘየጥፋእካ፣ ከምቲ ብንእሽተኻ መጺኻ ኣብዚ እቲ ባህሊ ናይ ስድራ ቤትካን ናይ ሕብረተሰብካን ተኸቲልካ ትኸይድ ስለ ዘለኻ ናይ ብሓቂ ጽቡቕ ጌርካ ንኤርትራ ሲ በዚ እውን ተፋልጣ ኢኻ ዘለኻ ማለት እዩ። ናይ ብሓቂ። የቐንየለይ። ቀጺለ ኣብ መወዳእታ ከቕርበልካ ዝደሊ ሕቶ ብዛዕባ መጻኢ መደባትካ እንታይ እዩ? ንመጻኢ እንታይ ኢኻ ክትገብር ትደሊ? ነዚ ስፖርት እዚ በዚ ዓቢኻ ክትወጽእ፣ መጀመርያ ሰብ ንነብሱ እንድዩ ዝኸውን፣ በዚ ስፖርት እዚ ዓቢኻ ክትወጽእን እንደገና ድማ ናብ ካልኦት ከተመሓላልፎን እንታይ እዩ መጻኢ መደባትካ? ሕጂ እዛ ዓመት እዚኣ ናይ ብሓቂ ፈተነ ደላህና ዓመት እያ። እታ ጽንክር ዝበለት ጎቦሲ እዛ ዓመት እዚኣ እያ። ኣብ ናይ ኣፍሪቃ የሳትፍ ኣለኹ ንኤርትራ። እሱ ጥራይ ደይኮነ ከዓኒ ኤግዛምፕል ናይ ብሓቂ ኣብ ነብሰይ ጸቕጢ ባዕለይ ዝገብረሉ ኤግዛምፕል ኣብነት ንክኸውን፣ ከምቲ ትጽቢት ናይ ሰብ፣ ከምቲ እምነት ዘለዎ ባይ ሰብ ሓቆም ከም ምዃኖም ንኸደልድሎም ንኸዘክሮም እውን እሰያ እታ ጻዕረይ ክስዕራ እዛ ቶርናመንት ማለት እዩ። እዛ ቶርናመንት ናይ ኣፍሪቃ ምስ ሰዓርኩ ሽዑ ናብ ናይ ዓለም ኳሊፋይ ክትገብር ትኽእል እያ ኤርትራ ማለት እዩ። ግን ናይ ብሓቂ ሓገዝ ካብ ሰብ ክደሊ እየ። ብኸመይ? ከም ዝበልኩኺ ቲኬት ክትሸይጥ ትኽእል ዶ? ዋላ ተሲሴልካ ሰብ ክርእየልካ ክእል ዶ? ኩሉ ብፔይ ፐር ቪው እዩ ዝቁፀር። ንክትሳተፍ ከማን፣ ንኸሳትፉኻ ከማን። በቃ እሱ ናይ ብሓቂ እሲ ኣብአ ዝፅዕር ዘለኹ። ኣብ ናይ ኣምላኽ ፍቓድ ከዓኒ ዓወት ሒዝና ንወፅእ። ኣነ እውን ነቲ ፃዕርኻ ዓወትን ኣሳልጦን ክህልዎም እኒኤልካ። እምበኣርከስ እተን ሕቶታተይ እኳ ዳርጋ ዛዚመ እንዴ። ኣብ መወዳእታ ግን ኣይበልክዎን ወይ ከዓ ክብሎ ኣለኒ፣ ክሕልፎ ኣለኒ ትብሎ ነገራት እንተ ደኣ ሃሊካ ግን እስከ ዕድል ክህበካ። የቐኒለይ ዮዲት፣ ናይ ብሓቂ የመስግነኪ። ሕጂ ኣነ ኸማን ካብ ሕጂ እየ መፅአ ካብ ኣየርላንድ እዛ ኢንተርቪው ገይረ እውን ክምለስ እየ። ግን ናይ ብሓቂ ካብ ልበይ ኤርትራ ሚድያ ኔትወርክ ከመስግኖም እደሊ ዕድል እዚ ብምሃቦም። ናይ ብሓቂ ቴንክ ዩ፣ ኣቶ ያረድ፣ ልዕሊ ዓቐን እየ ደመስግን። ናይ መወዳእታ ክብሎ ደሊ ግን፣ መንእሰይ ናይ ኤርትራ ከምቲ ኣነ ንሃገረይ ከሳትፋ ደልየ ዘለኹ፣ እሶም እውን ከፍቅርዋ፣ ንዓይ እውን ክሕግዙኒ፣ ናይ ብሓቂ ክፀንዑ፣ ንኤርትራ ኩሎም መንእሰያት እፅውዕ ኣለኹ። ናይ ብሓቂ እዚ ነገር እዚ ክንገብሮ ንኽእል ኢና። ክንገብሮ ስለ ንኽእል ከዓኒ ኩላህና ብሓድነት፣ ቀሊል እዩ እቲ ስራሕ ማለት እዩ። ቀሪብና ኣለና። ናይ ብሓቂ ከተባብዕ ደሊ ንኩላህና ፕሊዝ ፎሎው፣ ሼር፣ ኤቭሪ ሊትል ዲቴይል ሲ ትሕግዝ እያ ማለት እዩ። የቐኒለይ። ሕራይ እምበኣርከስ ናሆም፣ ኣነ እውን ብጣዕሚ እየ ደመስግነካ ስለቲ ግዜኻ። ምኽንያቱ፣ ካብ ኤርላንድ ዳብሊን ተጓዒዝካ ናብዚ መፂኻ ኢኻ እሞ ነታ ደላትካ ግዜ ኣጨናኒቕካ ነዚ ግዜ ሂብካ፣ መሃሪ እዩ። መንእሰያት ብድሕረይ እውን ክትስኡ ኣለዎም፣ ኣነ እውን ክሕግዝ ኣለኒ፣ ከምዚ ገይረ ንመንእሰያት ዓደይ ከተባብዕ ኣለኒ፣ ንሃገረይ ከፀውዕ ኣለኒ ኢልካ፣ ነቲ ዝቐረበልካ ሕቶ ክትምልስ ፈቓደኛ ኮንካ ኣብዚ ስለ ዝመጻኻ፣ ኣነ እውን ብስም ተኸታተልቲ መደብ ኣዝየ ዘመስግነካ። ንመጻኢ መደባትካ እውን ዓወትን ኣሳልጦን ይምነየልካ። እምበኣርከስ ዝኸበርኩም ተኸታተልቲ መደብና፣ እዚ ንሎም መዓልቲ ዝነበረና መደብ ምስ ናሆም ኣለም ወይ ከዓ ናሆም ወዲ ኣብ ዛዚምና ኣለና። ግን ሓንቲ ከም መተሓሳሰቢት ክብለኩም ዝደሊ፣ ኣብቲ ሜድያ ናቱ ኣቲኹም ኣተባብዕዎ። ውልዶ ስፖርተኛና እዩ። እዚ ስፖርት እዚ ኣብ ኤርትራ ክዓቢ ወይ ከዓ ብዙሓት ኤርትራውያን ክሳተፍዎን፣ ናሆም ድማ ከምቲ ንደልዮ ኮይኑ ክዓብየልና ሰዓብዎ፣ ተኸታተልዎ፣ ደግፍዎ። ኩሉ ግዜ ኣብ ጎኑ ኮይንኩም የሕዋት ኩንዎ እንዳበልኩ ንሎሚ ዝተዳለወ መደብና ኣብዚ ዛዚምና ኣለና። ኣብ ቀጻሊ እውን ንናሆም ብኻልእ ኣጋጣሚ፣ ተዓዊቱ ዓብዪ ስፖርተኛ ፕሮፌሽናል ኮይኑ፣ ካልኣይ ቃለ መሕትት ክንገብረሉ እዩ ትምኒተይ እሞ ንሎሚ ዝበልናዮ መደብ ግን ኣብ ዛዚመ ኣለኹ። ኣብ ቀጻሊ መደባትና ክሳብ ንራኸብ ደሓን ቀኒ እዩ።